كميت سوات اتوم 99 ليتن قترن يدخمو يصعرو ولا حنت عرفت كيعرفو يغويو ግን መወዳታ ባዶ ኢዶም ድኻታት ኮይኖም ይሞቱ እዚ ክትሰምዖ ዝኸበደ ግን ድማ ጨካን ሓቂ እዩ ስለምንታይ ዕድል ስለዘይብሎም ድዩ ወይስ ፈጣሪ ስለዝረስዖም እቲ ሓቂ ንሱ ይኮነን እንታይ ዳ እቲ ዝኸድዎ ዘለዎ ካይዳ ጌጋ ስለዝኾነ እዩ ኒጀል ካምበርላንድ ዝበሃል ጸሓፊ ኣብ ዛዕውታት ሰባት ዝገብርዎ ሚቲ ነገራት እትብል መጽሓፉ ነዚ ኮድ እዚ ሰይርወሉ ንሱ ዘውፅኦም ሕግታት ድማ ኣለው ሎሚ ነዞም ካብ ብዙሓት ተሓቢኦም ዝነበሩ ሕግታት ኣብዛ ቪድዮ እዚኣ ክንሪኦም ኢና ዓወት ንዝተፈላለዩ ሰባት ዝተፈላለዩ ትርጉም እዩ ዘለዎ ንገሊኦም ጽቡቓት ክፍሊ ዘለዎ ስራሕ ምርካብ ክኸውን እንከሎ ንገሊኦም ድማ ክብደት ምጉዳል ወይ ውልቃዊ ዕላማ ምህራም ክኸውን ይኽእል እዩ ንዓወት ዘለካ መግለፂ ብዘየገድስ ኣብዛ ጽማቕ ናይዛ መጽሓፍ ተገሊጾም ዘለዉ መምርሕታት ኣብቲ ትኸዶ ጉዕዞ ብርግጽ ክሕግዙኻ እዮም ብፍላይ እታ ሳልሰይትን ሻምነይትን ጽቡቕ ጌርኻ ስምዓኒ ንሳተን ህይወትካ ካብ መሰረቱ ክቕይሮ እየን ንጀምር ሃብታም ምዃን ዕድል ኣይኮነን ሃብታም ምዃን ሳይንስ እዩ ብዙሓት ሰባት ናጽነት ዝህበኒ ገንዘብ እዩ ስለዚ ገንዘብ ክረክበለን ኢሎም ይህውትቱ ግን ካብ መጀመርታ ይጋገዮም ዘሎ ገንዘብ ምእታው ዘይኾነሲ ገንዘብ ምዕቃቢት ማጂክ ኣብ ዓባይ ብሪጣንያ ወይ ዩኬ ጥራይ 31% ዝኾኑ ሰባት ወላ ሓንቲ ሳንቲም ሴቭ ዝገበርዎ የብሎም ሓንቲ ፓውንድ የብሎም እዚ ማለት እቲ ብርሃን ከም ዝረኣዮም ኣይኮነን ሓንቲ ፓውንድ የብሎም እቲ ቀዳማይ ሕጊ እዚ እዩ ድኻታት ገንዘብ ምስ ረኸቡ እንታይ ክገዝእ ይብሉ ሃብታማት ግን ገንዘበይ ኣበይ ከውፍሮ ወይ ኢንቨስት ክገብሮ ኢሎም እዮም ዝሓስቡ ግን ገንዘብ ምዕቃብ ጥራይ እኹል ኣይኮነን ገለ ሰባት ኣለው ነቲ ዘይብሎም ገንዘብ ነቶም ዘይፈትዎም ሰባት ንኸገርሙ የባኽንዎ እዚ ምምሳል ወይ ድማ ፌኪንግ ኢት ይበሃል ሰባት ንገዝኦም ብዘየድሊ ቑሑት ይመልእዎ ክዳውንቲ ኤሌክትሮኒክስ ዘይጠቕሞ ቑሑት እዚ ጽላለ እዩ ናይ ብሓቂ ዕውታት ሰባት ግን ሃብታም ንምምሳል ወይ ድማ ሉኪንግ ሪች ጊዜ የብሎምን ምኽንያቱ ሃብታም ንምዃን ወይ ቢንግ ዌልዚ ቢዚ ስለ ዝኾኑ እዩ እዚ እቲ ዓብዪ ጸላኢ ግን ገንዘብካ ኣይኮነን እቲ ዓብዪ ጸላኢ ምናልባት ሕጂ ኣብ ጎንኻ ኮፍ ኢሉ ክህሊ ይኽእል እዩ ሓደ ቀሊል ሕቶ ክሓተካ 5 ናይ ቀረባ ዕርኽትኻ መነመን እዮም ሳይንስ ከም ዘረጋገጾ ንስኻ ማእኸላይ ውፅኢት ናይቶም 5 ቀረብትኻ ሰባት ኢኻ ምስ ውልፋት እንተደኣ ውዒልካ ውሉፍ ኢኻ ትኸውን ምስ 5 ሚልዮነራት እንተውዒልካ እቲ 6 ሚልዮነር ንስኻ ኢኻ ገለ ሰባት ግን ኢነርጂ ቫምፓየርስ እዮም ሓይልኻ ይመጽይዎ ንሕልምታትኻ ኣይከኣልን እዩ እናበሉ ዝደቕሱ ሰባት እዮም ንዕኦም ምሽካም ከም ንሬሳ ተሸኪምካ ጉያ ምውድዳር እዩ ስለዚ ጨካንኹን ቆሪጽኻ ደርቢ እዮም ምኽንያቱ ንሳቶም ምስ ኸዱ ብኻሊእ ሕማም ከይትልከፍ ቆሪጽኻ ደርቢ እዮም ካብኡ ግን ንሳቶም ምስ ኸዱ ብኻሊእ ሕማም ከይትልከፍ ክትጥንቀቕ ኣለካ ንሱ ድማ ሕሜት እዩ ኤልኖኣር ሩዝቬልት ኣነ ዝፈትወላ ሓንቲ ሓያል ዘረባ ኣለታ ንኣሽቶ እምሮታት ብዛዕባ ሰብ ይዛረቡ ማእኸላይ እምሮታት ብዛዕባ ፍጻመ ይዛረቡ ዓበይቲ እምሮታት ግን ብዛዕባ ሓሳባት ወይ ኣይድያስ ይዛረቡ ትብል ዕውታት ሰባት ብዛዕባ ጎረቤት ወይ ብዛዕባ ካልእ ሰብ ንኽትዛረቡ ግዜ የብሎምን እዚ ናይ ትሑታት ሰባት ምልክት እዩ ሕጂ ስማዕ ክሳብ ሕጂ ዝረኣናዮም ኩሉ ብዛዕባ ከባቢኻን ገንዘብኻን እዩ እዚ መሰረት እዩ ግን ሓደ ነገር ክነግረካ እዚ ኩሉ ክትገብር ትኽእል ኢኻ ገንዘብ ክትዕቅብ ትኽእል ኢኻ ንሕማቓት ሰባት እውን ክትርሕቕ ትኽእል ኢኻ ግን ነቲ ዝቕጽል ውሽጣዊ ሕጊ እንተዘይፈሊጥኻዮ ወላ ሓንቲ ትርጉም የብሉ ኩሉ ጻዕርኻ ከም ማይ ኣብ ሑፃ እዩ ዝኸውን ስለዚ ነዚ ስትራቴጂ ተጠቒምካ ህይወትካ ናብ ላዕለዋይ ደረጃ ክተሰጋግራ እንተደሊኻ ነዚ ቪድዮ ላይክ ብምግባር ንቻናልና ድማ ሳብስክራይብ ግበር ምኽንያቱ ነቲ ኣብ መጻሕፍቲ ዝርከብ ህይወት ዝቕይር ትምህርቲ ኣብ ውሑድ ደቓይቕ ጸሚቕና ነምጸልኻ ኢና እሺ ሳብስክራይብ ጌርኻ ጽቡቕ ናብቲ ዝዓበየ ጸላኢ ንመለስ እዚ ካብ ሰባት ዘይኾነ ካብ ውሽጥኻ ዝምንጭ ጸላኢ እዩ ንሱ ድማ ኮምፎርት ዞን ይበሃል ምቾት ንህይወትካ ቀስ ኣቢሉ ዝቐትል መርዚ እዩ መርከብ ኣብ ወደብ ወይ ፖርት ክትቕመጥ ከላ ውሕስቲ እያ ማዕበል ኣይወቕዓን እዩ ግን መርከብ ንኽትቕመጥ ድያ ተሰሪሓ ወይስ ንምጉዓዝ ካብቲ ምቾት ዘለዎ ቦታ እንተዘይወፂኻ
ዕቤት ዝበሃል ነገር የለን እትፈቲኑ ዝወደቐ ሰብ ካብ ትፈቲኑ ዘይፈልጥ ሰብ በኣማይ ደረጃ እዩ ዝበልጽ ብዙሓት ሰባት ክጅምር ደልየ ግን ርእሰ ተኣማንነት ወይ ኮንፊደንስ የብለይን ይብሉ ንሱ እዩ እቲ ጌጋ ርእሰ ተኣማንነት ማለት ኣነ ካብ ኩሉ ይበልጽ እየ ምባል ኣይኮነን እንታይ ደኣ ዋላ እንተተጋገኹ ጸገም የለን ክመሃር እየ ኢልኻ ምእማን እዩ ኣድላይ እንተኾይኑ ፌክ ኢት ቲል ዩ ሜክ ኢት ወይ ድማ እስካብ ትኽእሎ ኣምስሎ ምኽንያቱ እቲ ሎሚ እተምስሎ ዘለኻ ተባዕት ጽባሕ ናይ ባሓቂ መንነትካ ክኸውን እዩ ግን ባዶ ትብዓት ጥራይ የኽድን እዩ ነዳዲ የድሊ እዩ ዋረን በፌት ስለምንታይ እዩ ካብ ጊዜኡ 80% ኣብ ንባብ ዘሕልፎ ምኽንያቱ ሓደ ሰብ 50 ዓመት ዝደኸመሉ ተመክሮ ንስኻ ብሓንቲ መጽሓፍ ኣብ 3 ሰዓት ክትወርሶ ትኽእል ኢኻ ትምህርቲ ወዲኤ ኢልኻ መጽሓፍ ምዕጻው ናይ ድኻታት ኣተሓሳስባ እዩ ፍልጠት ምስ ሓዝኻ ድማ ናብቲ ዓብዪ ፀወታ ኢኻ ትሰጋገር ንሱ ድማ ውጥን ወይ ፕላን እዩ ህይወት ልክዕ ከም ቼዝ እያ ስትራቴጂ ዘይብሉ ተፀዋታይ ኣብ ቀዳማይ ዙር ይስዓር እግዚኣብሔር ዝሃበኒ ይኸውን ምባል ጽቡቕ እዩ ግን ፈጣሪ እውን ነቲ ዝሰርሕን ነቲ ፕላን ዘውፅእን እዩ ዝሕግዝ ፕላን ክተውፅእ ከለኻ ግን ማዕበል ክመጽእ እዩ እዚ ዘይተርፍ እዩ ጸገም ክመጽእ ከሎ እንታይ ኮይነ ስለምንታይ ንዓይልኻ ይተመር ዕዉታት ሰባት ሕራይ እዚ ተፈጢሩሉ ቀፂለ እንታይ ይገብረለኒ ኢሎም መፍትሒ ወይ ሶሉሽንስ እዮም ዝደልዩ ንጸገም ከም መንደቕ ዘይኾነስ ከም ሓደ ክትፈትሖ ዘለካ ፓዝል ጌርኻ ረኣዩ ኩሉ ሰብ ተግባራዊ ኹን ኖርማል ስራሕ ክብለካ እዩ ኣይትጀንን ክብሉኻ እዮም ስምዐኒ ከይትሰምዑ ስቲቭ ጆብስ ንትምህርቲ ኮሌጅ ኣቋሪጹ ኣብ ጋራጅ ኮይኑ እዩ ንኣፕል ጀሚርዋ ጽሉል ተባሂሉ እዩ ግን ንሱ ነቲ ኣብ ውሽጡ ዝነበረ ድምፂ እዩ ሰሚዑ እቲ ዝዓበየ ሪስክ ዓራት ሞት ምስ ሓዝካ እንተዝገብሮ ነይረ ኢልኻ ምጣዓስ እዩ ግን ነዚ ሓሳብ ብጥንቃቕ ስምዐኒ ዕዉት ንምዃን 24 ሰዓት ምስራሕ የድሊ ድዩ ኣብዚ ኢኻ ትጋገ ላፕቶፕ ካብ 8 ክሳብ 10 ሰዓት ክትሰርሕ ትኽእል እያ ግን ባትሪ ምስ ወደአት እንተዘይመሊእኻያ ሻትዳውን ምግባራ ዘይተርፍ እዩ ደቂ ሰባት እውን ከምኡ ኢና ዕረፍቲ ንዕዉታት ሰባት ምቾት ኣይኮነን ነዳዲ ወይ ፊል እዩ ባትርኻ ሪቻርጅ ግበሮ ንትፈትዎም ነገራት ጊዜ ሃብ ምኽንያቱ ንስኻ ሓንቲ መኪና ጥራሕ ዘለትካ ንሳ ድማ ሰብነትኻ እያ ጽቡቕ ጌርኻ ስምዕን ሓደ ሰብ መጺኡ ናይ $5 ሚልዮን መኪና እንተዝህበካ ግን ድማ ኣብ ሙሉእ ህይወትካ እዛ ሓንቲ መኪና እዚኣ ጥራሕ እያ ትህልወካ ካልእቲ ኣይትደግምን ኢኻ እንተዝብለካ ከመይ ጌርኻ ምተኸናኸንኻ እያ ማንም ሰብ ክትንክፍ ኣይትፈቅድን ኢኻ እምበኣር ሰብነትካ ካብዛ መኪና እዚኣ ትበልጽ እያ ኣብ ዓለም ዘሎ ገንዘብ እንተሃለወካ ግን ጥዕና እንተዘይብልኻ ወላ ሓደ ትርጉም የብሉን ኣብ መወዳእታ እቲ ንህይወትካ ዝበልዕ ዘሎ ሕማም ክንኣልዮ ኣለና ንሱ ድማ ቂም እዩ ቂም መሓዝ ማለት መርዝና ሰተኻ እቲ ዝበደለካ ሰብ ክመውት ምጽባይ ማለት እዩ እቲ ዝበደለካ ሰብ ህይወቱ ይመርሕ ይስሕቕ እዩ ዘሎ ንስኻ ግን ሕርቃን ኢኻ ትበልዕ ዘለኻ ንነፍስኻ ክትብል ይቕረበል ደርብዮ ንቂም ብምንታይ ንትክኦ ብምስጋና ድኻታት ዘይብሎም ነገራት እዮም ዝቖጽሩ ሃብታማት ግን ነቲ ዘለዎም የድንቑን የመስግኑን ስለ ዝኾነ ሎሚ ክትሰርሖ ውዒልኻ ተመስገን ክትብል ኣለካ ነቲ ዘለካ ነገር ምምስጋን ምስ ትጅምር ኣእምሮኻ ተወሳኺ ዕድላት ንምርኣዩ ዝኽፈት ኣብዚ ሓደ ነገር ፈሊጥኻ ኸይድ ትማሊ ሞይቱ እዩ ትማሊ ጌጋ ጌርኻ ክትኸውን ትኽእል ኢኻ ዕድላት ኣምሊጥካ ይኸውን ሰዋት ክትቅይሮ ይትኽእልን ኢኻ ዝበዝሕ ሰብ ኣብ ዝሓለፈ ታሪክ ወይ ኣብ ዝመጽእ ግዜ እናነበረ ነዛ ሎሚ የበላሹ ኣይ ዘሎ ነቲ ዘጋጠመካ ጌጋ ከም ትምህርቲ ውሰዶ ካብኡ ገጽኻ ንቕድሚ ተዘሮ ምኽንያቱ ናይ ብሓቂ ህይወትካ ሕጂ ኣብዛ ሰከንድ እዚኣ ትጅምር ካሊእ ጽማቕ ናይ ብሉጻት መጽሓፍቲ ንምርኣይ ንዛ ኣብ ስክሪን ትሪኣ ዘለኻ ቪድዮ ክሊክ ግበርላ ኣብዛ ትቕጽል ቪድዮ ክንረኸብ ኢና